فيلمنا جمر حنتن الشيلتي نولدا نمنت أيناتنا كريسماس كوخو أفتنا كريسماس أم كن سقلو زين خليلان تحتومي عدي أدما أتكوخو نقول سو كم زخونة بمقلات نسال بخساو زهاوتو وترجيزة نحاغم زخونة نجارتا بمقصار نلقل تقولا كم نايلدت معلتو هبتو حد بورك استسرحه نايل بقرط أزلو خابل حبتا إذا كخون نكلو نايت نجوس ودحاو زخونة كاونت أف دقت حاويو كل نجاري كتاتل نورا بتالي قلتي بيوت كساو زلا نسو نجوس نخون منم عدل سلازين ورد ما أزيو تبساجي بسنكزي اتكاونت حلمون مسلات حانت حسمتي تنقالي تقوتره اتكاونت ما نمسون كيرعيو نوزال قلتي خيدمو اتاناي لدت كوخو كاو سماي وريدان ختمصا بتدغاغام دحر متبع كافت بيت منغستي ولا حدا سون كيرعيو بموصا نفت ጫካ يسدا دحرزي نفت حسمت تنقاليتي ملسمو نتال قلتي نفت بيت منغستي دغيما خمزيت ملس غيرا نخدت فاي اسزا سنك زغات امزي اتنغوس نغستن غولم بمطفعه حيال حزن كسمو مجمر غولم دغيمم نخرخوا بغول انفتنا علشو بزح صعروا لا غورد امبر من موغاي نورون أو كيدون أتابع حزنن تسفى قرطة تسعيرا زنورت نجستي تموت زطفقت غوالو خيت أخلو زفوتيا نجس تخت موتون كلا اتنجس لوبي سبرمو نتاكوخو أو لبو زنور حركانن ندات نوتي رقما مخنياتو أتالي التخافت بيت منجست زوتت نتاكوخو نسان مقلاشو سنكناتو مرقمون أتاو سماي لعلو خلان دميقات الرئة زنورت نايلدت كوخو دقيما نخيت الرئة كاو سماي تتقفق كريستوس نجيزكن نتاكو خورجي مزطفا نغوس اوشت 10 عامت دغي مخرخ واخي إلو غالو دغي ما خمت ملسو ينغرو اتقطعن ندات المليو زنوره نغوس قروتي تسفا تمليو غالو مئلاش قاريصو اتا غالو ختمصلو تسفا استغورت كخو مئلاش يجمر انتخونه جن 9 عامت ملو حنت علاتن كيعرفوا على قالش دامبر من ما يرخوان اما ترشا اتا كخو قالش نخرخوان مستاز طفقت غالو نخرخبن حنت عامت طريق قرياتولا افتنا مترشا عامت لدات محل تخاكل نقلو اتنغوس غالو نمركب عدل او قدل تقميطه انت تغور خمس حشو نحسب يصنح او تمساسال ساعات كافت بيت منغست بزحن كيرحقنا حنت سونيا توالت هصان بحنت رقمت سبيتن سرقت دقن او غزات عصيان تعبن رئه سونيا استوهوانا غزا عيوتات بزي عرفتن من مخناين ولات سرحيم دامبر اتانا انجرا ديا اندحر دا سرح بدن بزي وديا مغو خمزي وهوا نفرار حتى تصنح بزحن كيصنحو سلسيوم دقا او قروا غيزا خاو زكايدو زرفاتات استسرق نورات حيزوم ناو غزاي ملسومو بسرحهم بطعم خوريعه ناس حاقتن ناس عمتن تقبلهم اتسرقوا مزموط نورات بطعم خبار بمخانو ازم حكوسات كوينم سلازنورو اتمعصو كفيتهم كيعصو يغمز غدفو من ما يستوعلون سونيا مريتنا والولد تتنققنا طموتتهم تصنحمو كم زي طموتوالو رغصنيا مسكونت تسي هفت غزاوت ياتهدم اتا سويتي نشمو يادي امبر قرش زي تخفلا خونه مغو زي تقلوا سرحتنيا غيري اتريا سونيا خمزملطت كتفلط انكلاون بطعم تناددمو اتوم سلسته سرقت دقا قلطفوم نخحزوا ددحري اتسدم انتخونه سونيا اتمعلت نسو عدلنيا خوينا تصنحمو انكي تتحزت ننوح رعقت تقوي ግን ስለዝደኸማ ክትሕባእ ሓሲባ ናብ ሓደ ህንፃ ተኣትሞ ኣብ ውሽጢ ብጣዕሚ ብዙሓት ዝተኸዘኑ ምግብታት ይጸንሕዋ እንተኾነ ግን ሰላም ተሰሚዕዋ ክትዓርፍ ዕድልን ከይረኸበት እቶም ሰለስተ ሰረቕቲ ቆልዑት ስዒቦማ ናብ ውሽጢ ይመፁ እንተኾነ ግን ንሶንያ ሒዞም ንገዝኦም ኣብ ክንዲ ምምላስ ኣብ ውሽጢ ትኽፍሊ ብዝጸንሖም መጠን ምግቢ ትኹረቶም ይስረቑሞ ልማዶም ኮይኑዎም ናብ ምስራቅ ይኣትዩ ንሶም ኢዶም ክሕዞ ዝኽእል ኩሉ ምስ ሓፈሱ ሶንያ እውን ተወሳኺ ሰሪቓ ምስኦም ንገዛ ንኽትከይድ ከገድድዋ ይምክሩ ኣፍታ ሰከንድ ንሳ ግን ኦል ዝተባሃለ ሰብኣይ ናብ ውሽጢ ዝኽፍሊ ኣትሞ ኩላቶም ተደናጊጾም ዝሓዙ ሒዞም ከምልጡ ይምክሩ بدحريت ترغاغي عسترفت سونيا انكي تتحازت كترفن كلا اتون كالوت كن افتاف دغت طويلوم يحليو بزنورو نايت بيت منغستي غاردتات يتحازو انت سونيا كن حدش كتحبو قلو تخيل بوتان علشت انكي تفلطا نام نايت غالو زطفو اوتو نغوس بيت منغستي تاتي بملكعن صباغنت بيت منغستي تدنيخا افتخاونا تنقساسات النار يدحر مصنح كن نايستوسونو نافت غفل زموصو سواد دمص تسمعمو قلطيفا تحبا اتوم زموصو نور سواتون اتنغوسن اتود حوبون ستوسون غاردتاتن كوينام يصنحو جحرزي ات اكاونت نزنغوس مس حدا استرولوجيست يفالطومو اتا طفيا زلا ناي لدت كوخو كرخوا زخل ساتهاليو ناي طفر تمرامار خوون كم زخل بمنغار فصيمو خطراطرو خم زيولو ينبرو اتنغوس رغصنيا نمخان اتا استرولوجيست دخل دي خالي حتمو اتا استرولوجيست ون كله تكاونت زولو دغيم يزارو
نسو اتكوخو اوي كيل خمس خيل كزارون كلوغن اتخلوي نسونيا يري امو زفلت اخوني سلسته سمعو اغريون خريعه نوا قص يخيد اتخلو خنبحن كلو اتاخيبا سلازربشوم اتنوغوس نود حاو كيدو تخم زخونه نخري نغرومو اتكاونت نافت محوي اخيدو نسونيا ناغوت توصيو نافت نوغوس يقرا كفت مغازن قدم دقائق سرقو خابزو مكرو زنور لياو حنت مغاناون يطقممو عدلنيا خوينا افتا تخكلنيا ساعات اولي نافت خفلي اتي ككلا خللا سلازدليون نسا مستوم سراقت زيكونتس نتوم سراقت تطو كتبلوم تموكر كم سنورت قلص يغورلوم انتخونه جن اتكاونت اولي زولو نورن كيسمعه مسراقت الترعيا سراقيت ياخد كونت خيل بموال نا استرويت نختصدد ازيزو نتوم وتعدرات يركا انتخونه جن اتنوغوس تطو نخبلو ينغرممو نتكاونتن اتا استرولوجيستن منم جيزان كيفو بفتنه تتاقخو مقلاش نخجمرو يززوم السسعيو اتنوغوسن سونيان بينوم يترفومو نخد سعوه نجيرو حيزوانا حدا كفلي خيد أحد ومبر مسؤ كوف نغتل دحر معدام مستوم لياو زلوا ركب انتاي كم زمسلي حتى سونيا ون قلت جيرا نعمتات مسؤوم كم استقمتتن كم تنسوم زغورو نخد سرق فقادنيا سلازي كونت تراي مدقسن مغون ناغلو بستفلالي منقد خمس بدلوا قلت تغورلو دحرزي اتنوغس كافتم لياو زومطاي زغونه بيتسب وي عرك لكدوي لي حتامو سونيا اتذكرو بيتسب كونه اتفولطو محزا خمزيلا قلت تغورلو اتنوغسون كافت علتسون دحر اتوم سلسته سرقت خونه اديوم فتصيموم كم زي يشجروا وتادراتو نخحليوا تازاز كم زوردي نغرا زروኦም كود انكلو كافت بيت منغست مسوصت ناوي كم تخيدي حتامو سونيا تعرفو لغزا خونه اتخدو بيتسب سلازي نورا نتنوغس اتا كوغون مقلاش كم تحجزوت نغرو اتنوغس كتحجز بمدلاها بطعم حجوس يخون انتخونه جن نزحلفو 9 عامتات بستفلاليو منجدي كالليشانا موكر انكان تتصنحه كرخوا خمزي كقلب منقار نقو نختحجز كتغورو تخيل بوزح زي كهل خمز خيل ينغرا سونيا في الشخيله اتا كوخو كتالليشان كلخا لبخا خطوا موكير كاديلا تحطو اتنوغس سونيا تولو زلافت مسلا زي تردؤو انتاي مالتا خمز خونه نختردؤ حتى سونيا دما اهصاننتا اديا اندحر داتا كوخو لبخيكيا كل غيزه مساخي اخكوني لات نغرا سلازنورت كرخوا زي كاله لبو سلازي حوا خمز خونه كم تطراطر تنغرو اتنوغس ون بتمنقد نسو خمزي على شكل بمقار اتا استرولوجيست نغرقولو تسفا خمز قبر ينغرا دحرزي بيترين زتوالت نايت بيت منغستي سرحتنيا يتصوع مو نسونيا وسيدا زولع نغر نغطا ينغرا اتمقو مبلعخ جمرن كلاون اولنا بيتريس ناي لبادا اتكوخو كم ترخو نتنوغس تزارو تحطوا مو ناي لبا مخانات نغرم اتمقو بالي عاد حرمودا سونيا اولنا بيتريس صبوغنا تمنيولا كفت بيت منغست وصات خيد دحري دقائق اتنوغس نتا استرولوجيست قرو تطراطيرو سلازنوره نود حوبو يصوعمو زمتي غينها استرولوجيست خامن يخليو اتا كوخو كرخوا ديلي حطمو تكاونتون اتنوغس نو فصيمو تطراطيرو خمزي ودون بريغت اتا كوخو كرخوا خمس خدن ينقرو انتخونه جن اتكاونت ناو كفلو خملسن كلو نتا استرولوجيست لعل مطن ورق سانتيم يخفلو مخنياتو حقኛ استرولوجيست يكونن اتكاونت نتنوغس نمشوادن قالو نمركاب توهيو زنوره كبار غيزن نمطفا مريت كاب زقربولو زنوره سركز زمصو تواسايو اتكاونت نتا استرولوجيست خسناوتون كله اتا حسم تطنقاريت بدحريتو تمصمو بتعم تدنقصو اتكاونت تدنقصو سلازنورت دغيماخم الان خيت مصي نغرامو نساغن زولولن كيغدسا نتانا ليدت كوخو كالي زاليشا سب كم زلو تفلطو اتكاونت اتا خوخو تاليشلا نشتي قلعايا فصيم كيتጨنقلا يلوالا ينقراد امبر نسان اشتي عدل كتوايدليتن مخنياتو ندحر داتا كوخو ترخيوا از اكاونت نغوس ناي مخان عدل يكهليون نساون اوغن خوينا ناي منغاس عدل اي كتركبن بزراء بتعم تربش زنور اكاونت اما ترشا انت خم تدلي حتى مو اتا قلعه تطون غبلاخت نغرون كلا فقادنيا يخون بتوغن سونيا اما خلتي چاكا ناوي كم تخيد لا لا يتفلت نا حدا انفتنا خدت تصنحمو اما نغدا حدا غوغا تركن كلا نا انفت حطو نسون بتتخدو للا منغدي قتيلا نخد قصلي نغرا قروتنا تقعزه دحر مصنح حدا موز تواله دقيق فترت او وشت حصور تعاصي تركو كنو تمسسال ساعات اتكاونتون فرسونا غالبه نا اغصو بفتنتنا قرات سمعمو سونيا منم غيزن كيتفت نموز كافتوم تورو دمو اتحصورون تخفتلو موز بفرسنا قوم زقرسو كم زلو سمعن كلو فريزول سمات تطقيمو نتعباي زنورت سونيا كندو تخون دقيق فترت يغيرامو او غرحنتو اتيوم يحبو انتخونه جن اتكاونت فتو بوتا خصحن كلو قويص يكدن
ኣብኡ ምእላሹ ቅጽል እንከሎ ናይ ግድን ካብቲ ቦታ ክርሕቑ ስለ ዝነበሮም ብውሽጣ መሬት ገይሩ ሞዝ ንሶንያ ሒዝዋ ንገዝኡ ይኸይድ። ወለዱ ንሞዝ ንሶንያ ክሪእዋ እንከለዉ ፈጺሞም ሕጉሳት ኣይነበሩን። ምክንያቱ ሞዝ ሰብ ሒዙ ናብ ገዝኦም ምምጽኡ ኣብ ሓደጋ ከእትዮም ኢሎም ዝጠራጠሩ ነይሮም። ሶንያ እታ ናይ ልደት ኮኸብ ከም እትእልሽላ ክትነግሮም እንከላ ግን እቲ ጉዕዞ ልዕል መጠን ሓደገኛ ምዃኑ ይነግርዋ። ምክንያቱ ናብታ ኮኸብ ዘለሉ ቦታ ንኽትበጽሕ ኣብ ሰሜናዊ ንፋስ ክትስቀል ነይዋ። ሶንያ እቲ ጉዕዞ ፍጹም ክኸውን ከም ዘይኽእል ነጊሮም ተስፋ ክቑርጽዋ እንትጅምሩ ግን ኣብ ሓጉኡ ንሞዝ ይጽውዕዎ እሞ ንሶንያ ክሕግዛ ዝኽእል ነገር ይነግርዎ። ሞዝ ተሓጒሱ ናብ ጎየናብ ሶንያ ይምለስ እሞ እቲ ሰሜናዊ ንፋስ በበይ ገጽ ከም ዘሎን ኣበይ ክትረኽቦ ከም እትኽእልን ዝነግሮም ሰብ ከም ዘሎ የፍልጣ። ኣብ መንገዲ ከለዎ እውን ሞዝ ንሶንያ እንድሕር ዳኣ እትእልሽዮ ዘለኻ ነገር ክትረኽቦ ይኽእልኪ ንዓይ ኣብ ኣፍ ደገ ገዛይ ኣብ ልደት ግዜ ዝተሰርሐ ገዓት ኣብ ኣፍ ደገይ ክትገድፍለይ ኣለኪ ኢሉ ይነግራ። ምክንያቱ ሞዝ ገዓት ካብ ዝበልዕ ብጣዕሚ ነዊሕ ግዜ እዩ ቁፂሩ ዘሎ። ሶንያ ቃል ተኣትዩሉ እሞ ሞዝ እናመርሓ ናብ ሓደ ደቂሱ ዝጸንሐ ገጅፍ ድብ ይኸዱ። ሞዝ ቅድሚ ናብ ስድርኡ ምምላሱ ሶንያ ናብቲ ትኽክለኛ ቁመታን ግዝበታን ንኽትምለስ ይሕግዛ። እቲ ድብ ኣብ መጀመርያ ፍቓደኛ እኳ እንተዘይነበረ ዝተወሰነ ምግቢ ክትወን ከላ ንሶንያ ሒዝዋ ናብ ሰሜናዊ ንፋስ ንኽኸይድ ፍቓደኛ ይኸውን። ኣብ ተመሳሳሊ ሰዓት እታ ሕስምቲ ጠንቋሊት እቲ ካውንትን ኣበይ ከም ዝወጽሑን እንታይ ከም ዝገብርለውን ንኽስልዩ ክልተ ኮኸት ትሰድድ። ኩሉ ዝፍጠርሎ ነገር እናሰለዩ ወረ ንኸምጹላ። በቲ ወገን እቲ ዓብዪ ድብ ንነዊሕ ርሕቐት ሶንያ ዝዋኑ ተሸኪሙ እናተጓዕዘ ድሕሪ ምጽናሕ ኣብቲ ዝደለየቶ ቦታ ይበጽሕ እሞ እታ ኮኸብ ክትረኽባ እንድሕር ደኣ ደልያ ኣብ መና ጥንቅቕቲ ክትከውንን ኣብ ነብሳ ተስፋ ከየልያን ከም ዝግባእ ይነግራ። ድሕሪ እዚ ሶንያ ምስቲ ናይ ሰሜን ንፋስ ትራኸብ እሞ ኩሉ ታሪኻ ረዲኣ ምስ ሳንታ ክሎዝ ንኽትራኸብ ናብ ሰሜናዊ ዋልታ ክትከይድ ከም እትደሊ ትነግሮ። ኣብ ተመሳሳሊ ሰዓት እታ ጠንቋሊት ብቶም ክልተ ኮኸት ኣቢላ ሶንያ ኣበይ ከም ዘላ ትፈልጥ እሞ ናብቲ ካውንቱ ብምኻድ ኣበይ ክረኽባ ከም ዝኽእል ትነግሮ። ግን ሶንያ ካብቲ ንሱ ዝነበሮ ኣዝያ ርሒቓ ስለ ዝነበረት ምንፋር ክትሕግዞ ትኽእል ኣስማተኛ መኾስተር ትዎ። እቲ ካውንት ናፍታ መኾስተር ተሰቒሉ ምንፋር ዝጀምረላ ሰከንድ ሶንያ እውን ካብቲ ገደል ትነጥር እሞ እቲ ናይ ሰሜን ንፋስ ተቐቢሉ እናንፈረ ናብ ሰሜናዊ ዋልታ ክወስዳ ይጅምር። እቲ ካውንት እታ ናይ ጠንቋሊት መኾስተር ተጠቒሙ ነቲ ንፋስ ከርክዎን ንሶንያ ክሕዛን ይፍትን። እንተኾነ ግን እቲ ንፋስ ልዕሊ መጠን ፈጣን ስለ ዝነበረ ንሶንያ ፈጺሙ ከርክዋ ኣይከኣለን። ኣብ መጨረሻ ነታ መኾስተር ፍጥነታ ክወስኻ ክምኩር እንከሎ ኣብ ልዕሊኣ ዝነበሮ ቁፅፅር ሙሉእ ንሙሉእ ይስእን እሞ ኣለኹ እናበለ ናብ መሬት ተፈጥፊጡ ይጸድፍ። እታ መኾስተር ደጊሙ ክጥቀመላ ክምኩር እንከሎ ክትሰርሐሎ ኣይከኣለትን። ብንደት ተመሊኡ ድማ ሰባቢርዋ ሓንከስ እናበለ ናብቲ ቤት መንግስቲ ይምለስ። እታ ጠንቋሊት ረኺቡ ኩሉ ዘጋጠሞ ነገር ይነግራ እሞ ሶንያ እታ ኮኸብ ንኽትረኽባ ኣዝያ ቀሪባ ስለ ዝነበረት ብጣዕሚ ከም ዝተጨነቐት ግልፂ ትገብረሉ። እቲ ሰሜናዊ ንፋስ ንሶንያ ኣብ ሰሜናዊ ዋልታ ይብጽሓ እሞ እቶም ናይ ሳንታ ሰራሕተኛታት ንኹሎም ህፃውንቲ ዓለም ውህብቶ ንምሃብ ሓያል ምድላው እንትገብሩ ትሪኦም። ብዙሕን ከይጸንሐት ምስ ሳንታ ክሎዝ ትራኸብ እሞ እታ ናይ ልደት ኮኸብ ትእልሽ ከም ዘላ ትነግሮ። ሳንታ ሽማ መን ከም ዝኾነ ይሓታ እሞ ሶንያ ኢላ ክትነግሮ ከላ ውህብቶ ካብ ሰብ ምቕባል ትፈትዩ ዶ ኢላ ይሓታ። ሶንያ ድማ ብጣዕሚ ከም እትፈቱ ብምግላጽ ኣብ ህፃንነታ ካብ ኣዲኣ ዝተዋወታ ወርቃማ ሃብል ተርእዮ። ሳንታ ቅርብ ኢሉ እታ ሃብላ እናድነቓ እንከሎ እውን ውህብቶ ዝህብ ንጥዑያት ቆልዑት ጥራይ እንድሕር ደኣ ኮይኑ እቶም ውህብቶ ዝህቦምሉ ቆልዑት ጥዑያት ደሞ ኣይኮኑን ከመይ ገይሩ ከም ዝፈልጥ ተሓቶ። ሳንታ እውን እዚ ሕቶ እዚ ንምምላስ ንኽትስዕቦ ይነግራ እሞ ንዝተወሰነ ደቓይቕ ብሓደ እናኸዱ ድሕሪ ምጽናሕ ብዙሓት ናይ ጽሕዲ ኣዋማው ዘለውሉ ጫካ ይበጽሑ። ድሕሪ እዚ ሳንታ እተን ጽሕድታት ንሴን ናይ ሓደ ሰብ ተግባር ከም ዝውክላን እንድሕር ደኣ እታ ኦም ኣብ ጽቡቕ ኩነታት ሃልያ እቲ ሰብ ጽቡቕ እዩ ማለት እዩ። እንድሕር ደኣ እታ ኦም ኣብ ሕማቕ ኩነታት ሃልያ ግን እቲ ሰብ ንሱ ብጣዕሚ ብዙሓት ሕማቓት ተግባራት ኣለውዎ ማለት ምዃኑ ንሶንያ ይረድኣ። ድሕሪ እዚ ሳንታ ንሶንያ ናይቲ ንጉስ ኦም የርእያ እሞ ኣብ ሕማቕ ኩነታት ከም ዘላ ትርኢ። እዚ ክኸውን ዝኸኣለ እውን እቲ ንጉስ ነታ ኮኸብ ካብ ዝረግማ እንድሓር ቂሙን ንደቱን ስለ ዘየውፅን እቲ ኣጋጣሚ ይቕረ ኢሉ ክሓልፎ ስለ ዘይከኣለን ምዃኑ ይረድኣ። ቅጽል ኣቢሉ እውን እታ ቆጽሊ ዝበሃል ዘይተረፋ ዕንጨይቲ ጥራይ ዝነበረት ናይቲ ካውንት ጽሕዲ እውን የርእያ። ምንቅስቓሶም ክቕጽሉ እንከለዉ እታ ብጣዕሚ ለሚዓን ኣብ ጽቡቕ ኩነታትን ዝነበረት ናታ ኦም የርእያ እሞ እስቲ ኽጥዒት ሰብ ስለ ዝኾንኪ ኢኺ እዛ ኦምኪ ኣብ ጽቡቕ ኩነታት ዘላ ኢሉ ይረድኣ። እዚ ሲዕቡ ትምኒታ ጋዲ ክመጽእ ስለ ዝኽእል ሳንታ ሓደ ነገር ንኽትምነ ይነግራ እሞ ሶንያ እታ ናይ ልደት ኮኸብ ተመሊሳ ንኽትመጽን እቲ ንጉስ ምስ ጓሉ ንኽራኸብን ትምነ። እዚ ክሰምዕ እንከሎ ሳንታ እታ ኮኸብ እኮ ናብ ምንም ኣይከደትን እሱ ኣብ ልዕሊኣ ዝነበሮ እምነት መሊኡ ስለ ዝጠፍአ እዩ ክሪኣ ዘይከኣለ ኢሉ ንሶንያ ይረድኣ። ኣብታ ሰዓት ንሳ ኣብ ህፃንነታ በዲኣ ተነጊረንኣ ዝነበራ ውሱናት ቃላት ይደግመላ።
እታ ኮኸው ንኽትሪኣ ብምሉእ ልብኻ ክትኣምነላ ኣለካ ለካ ዲኣ ልብኻ ክትበያ ለኪላ ዝነገረታ ምእማን እዩ እምበር ልብኻ ውፂኻ መሃብ ኣይኮነን ድሕሪ እዚ ሳንታ ክሎዝ ንሶንያ ትምኒትኪ እቲ ንጉስ እታ ኮኸው ናብ ዝረገመላ ቦታ ንኽትከድ ይኹን ኢሉ ይነግራ እሞ ሶንያ ልክዕ ንሳ ክትገብር እንከላ ቅድሚ 10 ዓመት እቲ ንጉስ እታ ኮኸው ናብ ዝረገመላ ቦታ ትኸይድ ንሰከንዳት ድንን ኢላ እምነታና ኣከወድ ድሕሪ ምጽናሕ ታዲኣ ዝሃበታ ወርቂ ሃበለው ኢዳ ሒዛ እታ ኮኸው ንኽትረአያን ነብኣ ንኽትመጽእ ትምነ እታ ኮኸው ጻውዒት ሶንያ ሰሚዓ ነብኣ ንኽትመጽእ ብዙሕ ግዜ ወሰደላን ሶንያ እውን እታ ልቢ ቅርጺ ዘለዋ ሃብላ ትኸፍታ እሞ እታ ኮኸው ናብ ውሽጢ ተኣትን ከላ ተዓጽያ ኣብታ ሰዓት ንሳ ግን እታ ጠንቋሊት በስማተኛ መንገዲ ሶንያ እዚ ኩሉ ክትገብር እንከላ እናተኸታተለታ ትጸንሕ እዚ ኩሉ ጥፋቱ ምዃኑና ነገረት ነቲ ካውንት ኩሉ ነገር ንኽከታተል ትነግሮ እሞ እታ ሶንያ ሒዛታ ዝነበረት ሃብል ክሪኣ እንከሎ እታ ሃብል ናይ ምን ምዃናን ናይ ሶንያ ትኽክለኛ መንነትን ሽዑን ሽዑ ይፈልጥ እታ ሃብል ንሳ እታ ልዕልቲ ቅድሚ ምሟታ ነታ ዝጠፍአት ጓላ ዝሃበታ ስለ ዝነበረት ሶንያ እታ ትኽክለኛ ጓል ንጉስ እያ እታ ጠንቋሊት እውን ሶንያ እታ ቅድሚ ዓመታት ዝጠፍአት ህፃን ምዃና ተረጋግጽ እሞ እቲ ካውንት ክጠፍእ መዓልቲ ቅተልያሉ ክእዝዛ እንከሎ እታ ወርቃማ ሃብላ ካብቲ ናይ ጥንቆላ ሓይሊ ስለ ዝሓለያ ከም ዘይሞተት ነቲ ካውንት ተረድኦ ን10 ዓመት ዝወጠንዎ ሓሳብ ንኽፈርስ ሰዓታት ስለ ዝቐረዮ እውን እንታይ ተገብሩ ከም ዝሐይሽ እናተማኸሩ ይጸንሑ ድሕሪዚ እታ ሓስምቲ ጠንቋሊት በስማታ ጌራ ሶንያ ኣበይ ወገን ከም ዘላ ትፈልጥ እሞ ናብ ማእኸል ጫካ ስዒባታ ድሕሪ ምእታይ ንምሽክለይት ሶንያ ምስኦ መስጢማ ተኣስራ ድሕሪዚ እታ ክሳዳ ዝነበረት ኮኸው ዘቕመጠላ ወርቃማ ሃብል ትወስደላ ን10 ዓመት ትጽበዮ ዝነበረት ሰዓት ሰንኪ ሶንያ ክፈርስ ከም ዘይትፈቅድ ነጊራታ ድማ ንገዛኣ ትምለስ እሞ እታ ሃብል ንጓላ ተኣስረላ እዚ ዝገበረሉ ምኽንያት እቲ ንጉስ ጓሉ ኣብ ክሳዳ ወርቃማ ልቢ ቅርጺ ዘለዋ ሃብል ከም ዝነበረታ ስለ ዝፈልጥ እዩ እዛ ሃብል እዚኣ ኣሲራ ንጓላ እንድሕር ደኣ ናብቲ ንጉስ ወሲዳታ ከዓ እቲ ንጉስ ጓላ እያ ኢሉ ንምእማን ብዙሕ ኣይክወስደሉን እቲ ካውንት እቲ ሓሳብ ፈጺሙ ይፎቶያን ምኽንያቱ እቲ ንጉስ ብጣዕሚ በሊሕን ተጠራጠራይን ምዃኑ ይፈልጥ እዩ እንተኾነ ግን እታ ጠንቋሊት ዝሓሸ ሓሳብ ተሃልይዎ ትሓቶ እሞ ከም ዘይብሉ ክነግራ እንከሎ እቲ ንጉስ ምንም ከም ዘይጥርጥርን ሓሳቦም ብደንብ ገይሩ ከም ዝሳኻዕ ነጊራ ሓሳባ ንቅድሚት ንምቕጻል ትውስን ድሕሪዚ ሓንቲ ዶክመንት ትዎ እሞ እቲ ንጉስ ንጓሉ ክረኽባ እንከሎ ቀልጢፉ ንኸፍርማ ከገድዶ ትነግሮ ምኽንያቱ እቲ ንጉስ ዋላ ሓሳቡ ይቐይር ደኣ እምበር እንድሕር ደኣ ሓንቲ ግዜያዊ ዶክመንት እዚኣ ፈሪሙ እቲ ስልጣንን ናይቲ ቤት መንግስቲ ዋንነትን ናብኦም ይኽሓልፍ እቲ ካውንት ሕጂ እውን ቁሩተይ እናተጠራጠረ ይጸንሕ ምኽንያቱ እቲ ንጉስ ዝኾነ ይኹን ዓይነት ወረቐት ቅድሚ ምፍራሙ ብደንቢ ገይሩ ከም ዘንብቦ ይፈልጥ እዩ ግን እታ ጠንቋሊት ነዚ ችግር እዚ እውን ዘዳለየቶ መፍትሕ ነይርዋ እቶም ጽሑፋት ካልእ ትርጉም ዘለዎም ንኽመስሉ በስማታ ጌራ ትገማጥሎም ድሕሪዚ እቲ ካውንት ንጓላታ ጠንቋሊት ሒዝዋ ናብዚ ንጉስ ይኸይድ እሞ ጓልካ ድሕሪ ነዋሕቲ ናይ ኣለሽ ዓመታት ረኺብናልካ ኣለና ብምባል ከላልዮ ይጅመር እቲ ንጉስ ብዘጋጣሚ እዚ ብጣዕሚ ሕጉስ ይኸውን እታ ክሳዳ ዝነበረት ወርቃማ ልቢ ቅርጺ ዘለዋ ሃብል ክርኢ እንከሎ እውን ብሓቂ ጓሉ ምዃና ይኣምን እቲ ንጉስ ነታ ቆልዓ እታ ሃብል ካበይ ከም ዘምጽኽያን መን ከም ዝሃበክን ተስታውሱ ዶ ኢሉ ይሓታ እሞ ኣብ ቁልዕነታ ብጣዕሚ ብዙሓት ከበድቲ ነገራት ስለ ዝሕለፈት መብዛሕትኦም ነገራት ክትርስዖም ብምውሳና ከም ዘይትዝክር ትነግሮ እቲ ንጉስ ግን ጓሉ ብምርካቡ ልዕሊ መጠን ሕጉስ ኮይኑ ስለ ዝነበረ ብዛዕባ እቲ ዝሃበቶ መልሲ ክንዶ ይተገደሰን ኣብ ክንድኡ ነታ ዝተረኸበት ጓሉ ኣብቲ ቤት መንግስቲ ዓብዪ ኣቀባብላ ፕሮግራም ንኽግበረላ ምስ ኩሎም ነበርቲ እታ ቤት መንግስቲ ንኸፋልጣን ዓብዪ ምድላው ንኽገብሩ ንኩሎም ሰራሕተኛታት ይእዝዞም ኣብቲ መዓልቲ ንሱ እቲ ካውንት ናብቲ ውሽጢ ኣዳራሽ ብዘይካ ዝተዓደመ ሰብ ማንም ከም ዘይኣቲ ርግፀኛታት ንክኾኑ ይእዝዞም ኣብ ተመሳሳሊ ሰዓት ኣብ ማእኸል ጫካ ምስኦም ተኣሲራ ዝነበረት ሶንያ ሰባት ንኽሕግዝዋ ዓዊላ እናኣወየት ትጸንሕ ዕድለኛ ኮይና ኣብ ቀረባ ዝነበረ ሞዚ ሰምዓ እሞ ናብ ቀረባ ኣመፂኡ ኩሉ ታሪኻ ድሕሪ ምስማዕ እቲ ተኣሲራሉ ዝነበረት ገመድ ፈቲሑ ናብቲ ቤት መንግስቲ ንኽትምለስ ይሕግዛ ኣብ ተመሳሳሊ ሰዓት ኣብ ውሽጢ እቲ ቤት መንግስቲ እቲ ንጉስ ንኩሎም ተዓደምቱ ምስ ተሓዳሽ ተረኺባ ዘላ ጓሉ ከላልዮም ይጅምር ጓሉ መልክዓ ካብኡ ኮነ ካብ ሰበይቱ ፍልይ ዝበለት እኳ እንተኾነት ምንም ዝተገደሰ ይመስልን ንዓመታት ጓሉ ብምእላሽ ተሃንጥዩ ዝነበረ ልቡ ዕረፍቲ ብምርካቡ ጥራይ ዓጊቡ እዩ ነይሩ እቲ ንጉስ ጓሉ ብዘይካ ካውንት ከም ዘይረኽባ ነጊሩ ኣብ ቅድሚ ኩሎም ሰባት ከመስግኖ እንከሎ እቲ ካውንት ብዘይካ እታ ጠንቋሊት ፈጺሙ ከም ዘይምረኸባ ግልፂ ብምግባር ማዕርኡ ተመስጋኒት ኮይና ኣብቲ ቤት መንግስቲ ተፈላጥነት ንኽህልያ ይሕግዛ
ድሕሪ እዚ ካውንት ናይቲ ቤት መንግስቲ ስልጣንን ሃፍትን ናብኡ ናፍታ ጠንቋሊትን ዝሓልፈሉ ዶክመንት ናፍቲ ንጉስ ሒዙ ይመጽእ እሞ እታ ኮኾ ደጊምካ ከምዘይትረግማ ርግፀኛ ንምዃን እዛ ኩንትራት እዚኣ ተፈርምካ ይሕይሽ ኢሉ ነቲ ንጉስ የቕርበሉ። እቲ ንጉስ እታ ኩንትራት ቀሪባሉ ክፍርምና ተዳልየ እንከሎ ግን ሶንያ እናውገየት ናፍቲ ቤት መንግስቲ ትመጽእ እሞ እቶም ጋርድታትን ከይርእዋ ሾሊኻ ናብ ውሽጢ እቶም ብዙሓት ተዓደምቲ ዝነበሩሉ ኣዳራሽ ተኣቲ። እቲ ንጉስ ንሶንያ ብምርኣዩ ብጣዕሚ ይድነቕ። ምስታ ጓል እያ ኢሉ ዝኣምነላ ጓል ጠንቋሊት ድማ የላልያ። ግን ሶንያ ሓደ ሓያል መርትዖ ነይርዋ። እዛ ቆልዓ እዚኣ መን ምዃና ኣይፈልጥን፣ ግን ጓልካ ክትከውን ኣይትኽእልን። ምክንያቱ ንሰማይ ተሪኢኻ እታ ናይ ልደት ኮኸብ ከምዘይተመለሰት ክተስተውዕል ኢኻ ኢላ ትነግሮ እሞ እቲ ንጉስ እናተደናበረ ብመስኮቱ ቅልቀል እንከሎ ሶንያ ሓቃ ምዃና ይርድኦ። እቲ ካውንት እዚ ምንም ማለት ከምዘይኮነ ከእሙን እንትምኩር እታ ጓል ጠንቋሊት ድማ ንሶንያ ንኽትእሰር ትእዝዝ። ግን እቲ ንጉስ መፂኡ ጠጠው የብሎም እሞ ሶንያ እታ ሃብል ናታ ምዃና ክትዛረብ እንከላ እታ ሃብል ነታ ጓል ከኤላ ሸወደቶ ቆልዓ ይምንጥላ። ሶንያ ቆልዓ እንከላ በዲኣ ከምዝተዋሃ ክትነግሮ እንከላ ቁሩተይ ይድንግጽ። እቲ ትብሎ ዘላ ሓቂ እንድሕር ደኣ ኮይኑ ንምርግጋጽ ድማ እታ ሃብል ናብ ኢዳ የቐብላ እሞ እንኬዶን ገየት ትኸፍታ። እታ ን10 ዓመት ጠፊኣ ዝነበረት ናይ ልደት ኮኸብ እውን ካብኣ ወፂኣ ናብ ሰማይ ትምለስ። እዚ ክርኢ እንከሎ ኩሉ ፍቲ ኣዳራሽ ዝነበረ ሰብ ብጣዕሚ ሕጉስ ይኾን፣ ብዘይካ እቲ ካውንትን ሓጋዚቱ ጠንቋሊትን። እቲ ንጉስ ትኽክለኛ ጓሉ ብምርካቡ ብጣዕሚ ሕጉስ ኮይኑ ይሓቕፋ እሞ እቶም ክልተ ሴረኛታት እውን ንኽእሰሩ ይእዘዝ። ዝቕፅል መዓልቲ ልደት ይኣክል እሞ ሶንያ ክዳውንታ ቀይራ እቲ ንጉስ እውን ናይ ልዕልቲ ዘውዲ ኣብ ርእሳ ይቕምጠላ። ግን ንሞዝ እንታይ ኢላቶ ከም ዝነበረት ፈፂማ ኣይርስዕትን። ናብ ክሽኔ ናብ ኩዌት ትኸይድ እሞ እቲ ቃል ዝኣተየሉ ገዓት ኣብ ኣፍ ደገ ትገድፈሉ። ናብ ውሽጢ ገዛ ክትምለስ እንከላ ኣቦኣ ወሲኽካ ኦልና ፔትሪዝ ሙሉእ ስድራዊት መሲሎም ኣብ ሓደ ጠረጴዛ ተቐሪቦም እናረኣና እውን ፊልምና ይውዳእ። ብናይ ሎም መዓልቲ ታሪክና ጽቡቕ ተዘናጊዕኹም ክትኮኑ ተስፋ ይገብር። ብወገነይ ካብ 17 ወይ ክሓልፍ እየ። ንስኹም ክንደይ ትብዎ ኣብ ኮመንት ተጻሓፉለይ። ሓሳብ ርኢትኹም ምክፋል ንቻናልና ሳብስክራይብ ቪድዮታትና ድማ ላይክ ማልከ ይትርስዑ። ብኻልኦት ቪድዮታት ደጊምና ክሳብ ንራኸብ ሰናይ ጽንሑ።